ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ነቲ ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ብኮሚሽን ክኢላታት ዝቐረበ ክሲ ኣመልኪታ ሂባቶ ዘላ መልሲ፣ ኣብ ክልል ኣምሓራ ኣብ ጎንደር ዘጋጠመ ግጭት ብዝምልከት ዘሎ ሓበሬታ፣ መራሒ ፖለቲካዊ ሰልፊ ኢዜማ ኣብ ትሕቲ ቀይዲ ምእታዉ፣ መራሒ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን ናብ ኤርትራ እትርከበን ጎረባብቲ ሃገራት ኣብ ዝበጽሓሉ ናብ መራሕተን ዘቕረቦ ሕቶ ዝምልከት ዝሃቦ መግለጺ፣ ሚኒስተር ምክልኻል ኣሜሪካ ናብ ጅቡቲ ዝገበሮ ምብጻሕን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ኣምሓራ ከተማ ጎንደር ኣብ መንጎ ሓይልታት ፈደራልን ፋኖን ብዝተፈጥረ ግጭት ልዕሊ 50 ዕጡቓት ፋኖ ከም ዝተቐትሉ ሰራዊት ፈደራል መንግስቲ ኣፍሊጡ። ኣብ ወግዓዊ ገጽ ማሕበራዊ መራኸቢታት ሰራዊት ፈደራል ኣብ ዝተዘርግሐ ጽሑፍ፣ ትማሊ ናብ ከተማ ጎንደር ተሓቢኦም ዝኣተዉ ዕጡቓት ፋኖ ከም ዝተቐትሉን ኣብታ ከተማ ዝተፈጸመ መጥቃዕቲ እውን ከም ዝፈሸለን እዩ ሓቢሩ። ሰራዊት ፈደራል እቶም ብሽም ፋኖ ዝነግዱ ኣኽረርቲ ሓይልታት ኢሉ ዝጠቐሶም ዕጡቓት ትማሊ ምሸት ሰዓት 10 ተሓቢኦም ናብ ሓደ መደበር ፖሊስ ኣትዮም ከጥቅዑ ከም ዝፈተኑ ክገልጽ እንከሎ፣ መራሕቲ ዝርከቦም ልዕሊ 50 ካብቶም ዕጡቓት ክቕተሉ እንከለዉ፣ ገለ ቆሲሎም ገሊኦም ድማ ከም ዝሃደሙ እዩ ሓቢሩ። እቶም ብሽም ፋኖ ንግዲ ዝገብሩ ጉጅለታት ዝበሎም ውድባት ኣብ ከተማ ጎንደር ብቀበሌ 18 ኣብ ዝፍለጥ ከባቢ ዘይሕጋዊ ተግባራት ፈጺሞም እዮም ክብል ሰራዊት ፈደራል ኣውጺእዎ ኣብ ዘሎ መግለጺ ዝሕብር። እቲ ጉጅለ ኣብ ከባቢ ቀበሌ 18 ነታ ክፍለ ከተማ ከም ዘቃጸለ፣ ሽኮር፣ ዘይትን ካልኦት ሃለኽቲ ነገራትን ከም ዝዘመተ እውን ተገሊጹ ኣሎ። ሰራዊት ፈደራል ኣብቲ ኣንጻር ኣኽረርቲ ሓይልታት ዝበሎም ዝወሰዶ ስጉምቲ መራሕትን ኣባላትን ከም ዝተቐትሉን ገሊኦም ድማ ቆሲሎም ከም ዘለውን እዩ ገሊጹ። ዝርዝር ኣስማት ናይቶም ተቐቲሎም ዝበሎም መራሕቲ ሰራዊት ፈደራል ገለ ካብኣቶም ጠቒሱ እኳ እንተነበረ፣ ካልእ ዝርዝር ሓበሬታ ግን ኣይሃበን። እቲ መግለጺ ወሲኹ ኣብ ከተማ ጎንደር ዝተፈጸመ ፈተነ መጥቃዕቲ ሙሉእ ብሙሉእ ከም ዝተሰዓረ እዩ ሓቢሩ። ሰራዊት ፈደራል ኣብ ዘውጽኦ መግለጺ፣ እቲ ኣኽራሪ ሓይሊ ኣብ ከባቢ ጎንደር ዝገብሮ ዝነበረ ምንቅስቓስ ብሰራዊት ፈደራል ድሕሪ ዝተወስደ ስጉምቲ ተሳዒሩ ናብ ቦትኡ ተመሊሱ ኣሎ ክብል እንከሎ፣ ምስቲ ዕጡቕ ጉጅለ ማለት ምስ ፋኖ ምትእስሳር ዘለዎም ኣክቲቪስትን ማዕከናት ዜናን ግና ዕጡቓት ፋኖ ንገለ ከባቢታት እቲ ክልል ተቖጻጺሮም ብዙሓት ወተሃደራት መንግስቲ ማሪኾም ክብሉ እዮም ገሊጾም። እቲ ኣብ ጎንደር ዝተፈጸመ መጥቃዕቲ ኣብ ክልል ኣምሓራ ዝተገብረ ኣዋጅ ህጹጽ እዋን ስዒቡ ኩነታት እናተመሓየሸ ኣብ ዝኸደሉ ዘሎ እዋን ከም ዝኾነ ሰራዊት ፈደራል ኣብ ዘውጽኦ መግለጺ እውን ሓቢሩ እዩ። ኣብ ክልል ኣምሓራ ብሰንኪ ዘጋጠመ ግጭታት ኣብታ ክልል ህጹጽ እዋን ድሕሪ ምእዋጁ ኣብ ዝተፈላለዩ ክፋላት ሃገር ኢትዮጵያ እውን ከም ኣድላይነቱን ህዝባዊ ሰላምን ድሕነትን ንምሕላው ከምኡ እውን ሕግን ስርዓትን ንምትግባር ኣዋጅ ህጹጽ እዋን ተኣዊጁ እዩ። ኣብ ክልል ኣምሓራ ኣብ መንጎ ሰራዊት ፈደራልን ዕጡቓት ፋኖን ዝካየድ ዘሎ ውግእ ሃዲኡ ከም ዝነበረ ክግለጽ እኳ እንተጸንሐ፣ ድሕሪ ግእዛዊ ሓድሽ ዓመት ግን እቲ ግጭት ኣብ ገለ ከባቢታት ከም ዝተጋደደ ዝሕብሩ ጸብጻባት ኣለዉ። ኣብ ምዕራብ ዞባ ጎጃም ከምኡ ድማ ኣብ ከባቢታት ሰሜን ሽዋ ጎንጺ ይካየድ ከም ዘሎ ነበርቲ ገሊጾም ነይሮም እዮም። ኣብ ታሪኻዊት ከተማ ላሊበላ እውን ከበድቲ ኣጽዋር ኣብ ጥቕሚ ዝወዓለሉ ግጭት ከም ዝተፈጸመ ነበርቲ ንማዕከናት ሓቢሮም ይፈልጡ እዮም። ኤርትራ ነቲ ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ብኮሚሽን ክኢላታት ሰብኣዊ መሰላት ኣብ ኢትዮጵያ ዝተዘርግሐ ጸብጻብ ኣመልኪታ፣ ብመንገዲ ልኡኻ ኣብ ዋዕላ ባይቶ ሰብኣዊ መሰላት ነቲ ኣብ ልዕሊ ሰራዊት ኤርትራ ዝተፈላለየ ክስታት ዘቐመጠ ጸብጻብ ቅቡል ምኽንያት ዘይብሉን ኣጥቃዕን ጸብጻብ ክትብል ነጺጋቶ። ኣብቲ ልኡኻ ኣብ ዋዕላ ባይቶ ሰብኣዊ መሰላት ዘቕረቦ መልሲ፣ እቲ ጸብጻብ መርትዖ ኣብ ዘይብሎም ናይ ማዕዶ ቃለ መጠየቓት ከተንብቦም ዝእግሙን ዕምቆቶም ዘይፍለጥን ዘባህርሩ ዛንታታት፣ ዘይተረጋገጹ ኣልማማ ገበናት፣ ሰፊሕ መጠን ዘለዎም ቅትለታት፣ ደይ መደይ ኢልካ ዝተፈጸሙ ጾታዊ ዓመጽ ኣብ ልዕሊ ደቂ ኣንስትዮ ክሳብ ንጓል 9 ዓመት ቆልዓን ልዕሊ 60 ዓመት ሽማግለታትን ዘይንሕፍ ከተንብቦም ዘስገድዱ ጠቐነ ዝሓዘ እዩ። ጥቕልል ኣቢልካ ክግለጽ እንከሎ፣ ንሓይልታት ምክልኻል ኤርትራ ከም ስነ ምግባር ዘይብሉ ኣረሜናውን ራሳይን ሰራዊት ገይሩ ዝጥቅን እዩ። እቶም ወተሃደራት ብሓለፍቶም ከምኡ ንኽገብሩ ዝተኣዘዙ ዘምስል እውን እዩ። እዚኦም ከኣ ከበድቲ ክስታትን ውንጀላታትን እዮም። ሙሉእ ምጽራይ ከይገበርካ መንቀሊ ብዘይብሉ ጉዳይ ከም ነቐፌታ ክቐርቡ ዘይነበሮም እዮም። ብርግጽ እዚ ኮሚሽን እዚ ንሓንቲ ሃገርን ትካላታን ብመሰረት ቤላቤለውን ናይ ማዕዶ ጠረጴዛ ምርምርን ክኸስስ ኣይክእልን። እዚ ኮሚሽን ንሞያውነት፣ ሻራ ኣልቦነት፣ ወድዓውነትን ስልጣኑ ጭብጢ ብዘይብሉ ብናይ ንኸተእምን ባይታ ዝተሓተ መዕቀኒ መሰማዕታ ክድርቶ ኣይግባእን ድሕሪ ምባል፣ እቲ ናይ ኤርትራ ልኡኽ ኣብ መግለጺኡ ወሲኹ፣ ልክዕ እዩ፣ ርህራሄ ዘለዎ ውግእ የለን፣ ገበናት እውን ክፍጸም ይኽእል እዩ። እዚ ግን መርማሪ ኮሚሽን ንኹሉ ዘይተጨበጠ ዘረባታት ከም ዘለዎ ሓንጎፋይ ክብሎ ኣለዎ ማለት ኣይኮነን። ካልእ ተንኮላትን ውዲታትን ዘለዎ እንተዘይኮይኑ ክብል መልሲ ክህብ እንከሎ፣ ኣብ መወዳእታ ድማ ኣብ መወዳእታ ክስመረሉ ዘድሊ ዞባዊ ፖሊሲ ኤርትራ ልኡላውነትን ግዝኣታዊ ሓድነትን ሓድሕድ ብምክብባር ኣብ ምዕዛዝ ሰላም፣ ርግኣነትን ቁጠባዊ ምትሕብባርን ዝተሰረተ እዩ። ይኹን እምበር ኤርትራ ዞባዊ ሰላም ንምሕላው ከተካይዶ ዝጸንሐት ጻዕሪ ኣብ ዝሓለፈ ዕቑዳት ኣብ ልዕሊ ዞባ ብዝተስገደደ ዘይዓርፍ ውግኣት ክጽሎ ጸኒሑ እዩ ብምባል ኤርትራ ነቲ ዝቐረበላ ክስታት ነጺጋቶ ኣላ። ኣብ ኢትዮጵያ ኣቦ ወንበር ዜጋታት ኢትዮጵያ ንማሕበራዊ ፍትሒ ዝበሃል ፖለቲካዊ ሰልፊ ወይ ኢዜማ ዶክተር ጫነ ከበደ ብሓይልታት ጸጥታ ኣብ ትሕቲ ቁጽጽር ከም ዝኣተወ ውድቡ ኣፍሊጡ። እቲ ኣቦ ወንበር ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ወይ ኢዜማ ዝኾነ ዶክተር ጫነ ከበደ ብዘይ ናይ ማእሰርቲ ትእዛዝ ብሓይልታት ጸጥታ ኣብ ትሕቲ ቀይዲ ከም ዝኣተወ ውድቡ ኣፍሊጡ ኣሎ። እቲ ኣቦ ወንበር ኣብ ሓንቲ ታርጋ ዘይብላ መኪና ተሰቒሎም ዝመጹ ሓይልታት ጸጥታ ሒዞሞ ከም ዝኸዱን ብምንታይ ምኽንያት ከም ዝተኣስሩ ምፍላጥ ከም ዘይተኻእለን እውን ሰልፉ ገሊጹ ኣሎ። እቲ ኣቦ ወንበር ዝተኣስረሉ ኣገባብ ሕግን ስርዓትን ዝኽተል ኣይኮነን ክብል እውን እቲ ንሱ ዝመርሖ ሰልፊ ነቒፉ። ሰልፊ ኢዜማ ኣብ መግለጺኡ ከምዚ ዓይነት ሕግን ስርዓትን ዘይክተል ስጉምቲ ብትሪ ንኹንኖ ኢና ክብል እንከሎ፣ እቲ ጉዳይ ብጥንቃቐን ብቐረባ ይከታተሎን ከም ዘሎን ነዚ ንምግባር ከኣ ኮሚተ ከም ዝጠየሰን እውን ገሊጹ። ኣባል እቲ ውድብን ሚኒስተር ትምህርትን ዝኾነ ዶክተር ብርሃኑ ነጋ ግና ብዛዕባ እዚ ጉዳይ ዝሃቦ መግለጺ የለን። ኢዜማ ብዝተፈላለዩ ተቃወምቲ ውድባት ዝቖመ ውድብ ኮይኑ፣ ቀንዲ መራሒ እቲ ውድብ ዝኾነ ዶክተር ብርሃኑ ነጋ ኣብ ፈደራል መንግስቲ ሚኒስተር ትምህርቲ ኮይኑ የገልግል ከም ዘሎ ይፍለጥ። ዶክተር ጫነ ከበደ ቅድሚ ሕጂ ምክትል ኣቦ ወንበር ኢዜማ ዝነበረ፣ ሕጂ ድማ ኣቦ ወንበር ናይቲ ሰልፊ ዘሎ ኮይኑ፣ ቅድሚ ሕጂ ድማ ኣብ ዝተፈላለዩ ፖለቲካውያን ሰልፍታት ኢትዮጵያን ክልል ኣምሓራን ዝተፈላለየ ናይ መሪሕነት ጽፍሕታት ሒዙ ይፈልጥ እዩ። መራሒ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን ናብ ኤርትራ እትርከበን ጎረባብቲ ሃገራት ምብጻሕ ኣብ ዘካየደሉ እዋን ምስ መራሕቲ ናይተን ሃገራት ዝተዘራረበ ኣመልኪቱ ምስ ማዕከን ዜና ሮይተርስ ኣብ ዝገበሮ ርክብ ገሊጹ። ንሱ ነታ ማዕከን ኣብ ዝሃቦ ሓበሬታ ናብ ኤርትራ፣ ግብጺ፣ ደቡብ ሱዳንን ኡጋንዳን ኣብ ዝበጽሓሉ እዋን መራሕቲ እተን ሃገራት ንሓይልታት ቅልጡፍ ደገፍ ኢሉ ካብ ወጻኢ ሃገራት ዝመጽእ ወተሃደራዊ ሓገዝ ጠጠው ኣብ ምባል ክተሓባበራ ከም ዝሓተተ እዩ ገሊጹ። ኣልቡርሃን ኣብ መግለጺኡ ጎረባብትና ብመንገዲ ዶባት ዕሱባት ሓይልታት ንኸይኣትዉ ኣብ ምክትታል ክሕግዛና ኢና ሓቲትናየን ክብል ተዛሪቡ። እዚ ከምዚ ኢሉ እንከሎ ድማ ፕሬዚደንት ልኡላዊ ቤት ምኽሪ ሱዳን ዝኾነ ጀነራል ዓብዱልፈታሕ ኣልቡርሃን ምስ ሓንቲ ኣልሑራ ቲቪ እትበሃል ማዕከን ኣብ ዝገበሮ ቃለ መሕትት ነቲ ሓይልታት ቅልጡፍ ደገፍ ብናይ ወጻኢ ሓይልታት ይድገፉ እዮም ዝብል ክሲ ክደግም እንከሎ፣ ኣብዚ እዋን ሓይልታት ቅልጡፍ ደገፍ ቅድሚ ሕጂ ኣብ ሱዳን ተራእዩ ዘይፈልጥ ኣጽዋራት ሒዞም ይረኣዩ ምህላዎም እውን ገሊጹ። ንሱ ኣብ ዘረብኡ እዞም ኣጽዋራት ካበይ መጺኦም? ነዞም ኣጽዋራት ሒዞም ይረኣዩ ምህላዎም ድማ ብናይ ደገ ኣካላት ወተሃደራዊ ሓገዝ ይግበረሉ ምህላው ጭብጢ እዩ ክብል ተዛሪቡ። ኣልቡርሃን ኣብቲ ዝገበሮ ቃለ መሕትት ንሓይልታት ቅልጡፍ ደገፍ ትሕግዝ ኣላ ኢሉ ዝጠቐሳ ዝኾነት ሃገር የላን። ናብ ጅቡቲ ምብጻሕ ዘካየደ ጸሓፊ ምክልኻል ኣሜሪካ ሎይድ ኦስቲን ምስ ፕሬዚደንት ሶማል ሓሰን ሼክ ማሕሙድ ተራኺቡ ኣብ መንጎ ክልቲአን ሃገራት ብዛዕባ ዘሎ ወተሃደራዊ ምትሕግጋዝ ዝምልከት ከም ዘተየ ተገሊጹ። ከም ዝፍለጥ ሰራዊት ሶማል ኣብዚ እዋን ኣብ ልዕሊ ሓይልታት ኣልሸባብ ዝተፈላለየ ወተሃደራዊ ስርሒታት ዝፍጽም ዘሎ ኮይኑ፣ ኣሜሪካ ድማ ብመንገዲ ነፈርትን ድሮናትን ንሰራዊት ሶማል ክትሕግዝ ጸኒሓ እያ። ጸሓፊ ምክልኻል ኣሜሪካ ሎይድ ኦስቲን ኣብቲ ምስ ፕሬዚደንት ሶማል ሓሰን ሼክ ማሕሙድ ዝገበሮ ርክብ ብዛዕባ ንኣልሸባብ ንምምካት ዝገብርዎ ዘለዉ ሓበራዊ ጻዕሪ ዝምልከት ከም ዝተዘራረቡ ክገልጽ እንከሎ፣ ኣሜሪካ ንሶማል እትገብሮ ዘላ ደገፋት ድማ ከም እትቕጽሎ እዩ ተመባጺዑ። ሚኒስተር ምክልኻል ኣሜሪካ ሎይድ ኦስቲን ኣብ ጅቡቲ ኣብ ዝጸንሓሉ እዋን ኣብ ካምፕ ሊሞኔር ዝርከቡ ሰራዊት ኣሜሪካ ክበጽሕ እንከሎ፣ ምስ ፕሬዚደንት ጅቡቲ እስማዒል ዑመር ገለን ሚኒስተር ምክልኻል እቲ ሃገርን ተራኺቡ ኣሜሪካን ጅቡትን ኣብ ወተሃደራዊ መዳይ ዘለወን ምትሕግጋዝ ኣመልኪቱ ከም ዘተየ እውን ተገሊጹ። ሚኒስተር ምክልኻል ኣሜሪካ ሎይድ ኦስቲን ናብ ጅቡቲ ዝገበሮ ዑደት ዛዚሙ ሎሚ ናብ ኬንያ ኣትዩ ዘሎ ኮይኑ፣ ዝቕጽል ዑደቱ ድማ ናብ ኣንጎላ እዩ ክኸውን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።